ሰላም፣ ከመይ ጸኒሕኩም ክቡራት ተዓዘብቲ ዕለታዊ ዜና ስፖርት? እንሆ ዜና ዘቕርበልኩም ሚካኤል ሓድጉ። ብምኽንያት መበል 30 ዓመት ዝኽሪ ስርሒት ፈንቅል ኣብ ከተማ ባጽዕ ክካየድ ዝጸንሐ ውድድራት ኩዕሶ እግሪ ትማሊ ሰንበት ተዛዚሙ። እቲ ውድድር ን9 ለካቲት ክካየድ ተመዲቡ እኳ ተነበረ፣ ኣብቲ ዕለት ብዝሃረመ ብርቱዕ ዝናብ ግን እቲ ናይ ፍጻመ ጸወታ ድሕሪ ሓደ ሰሙን ክካየድ እዩ ብኣካየድቲ ናይቲ ውድድር ተመዲቡ። ኣብቲ ናይ ደረጃን ዋንጫን ዝበጽሓ ጋንታታት ወደብን ዓዲ በጊዖ ከምኡ ድማ ሲሚንቶን ሓባብን ዋና ዳይሬክተር ክፍሊ ባህልን ስፖርትን ዞባ ሰሜናዊ ቀይሕ ባሕሪ ወይዘሮ ዜነብ ዑመር፣ ኣመሓዳሪ ከተማ ባጽዕ ኣቶ ሃይለ ኣስፋ፣ ኣካያዲ ስራሕ ፋብሪካ ሲሚንቶ ኣቶ ወልዳይ ኪዳንን ካልኦትን ብርክት ዝበሉ ኣፍቀርቲ ስፖርትን ተረኺቦም ነይሮም። ፈለማ ናይ ደረጃ ጸወተን ዘካየዳ ክለባት ወደብን ዓዲ በጊዖን እየን። ኣብ መንጎ ክልቲኤን ጋንታታት ዝተኻየደ ጸወታ ሰሓቢ፣ መሳጥን ተመጣጣኒን እዩ ነይሩ። ቀዳማይ እብረ ናይቲ ጸወታ ድማ ብዘይ ሸቶ እዩ ተዛዚሙ። ኣብ ናይ ካልኣይ እብረ ጸወታ ወደብ ነቲ ጸወታ ክትቅልሶ እኳ እንተፈተነት፣ ዓዲ በጊዖ ኣብ መበል 49 ደቂቕ መገዲ ኣወል ዑስማን ሸቶ ኣመዝገበት። ተጻወትቲ ወደብ ዝተመዝገበቶም ሸቶ ንምምላስ ሓያል ጻዕሪ ኣካይዶም እዮም። ፊልሞን ፋሲል ኣብ መበል 75 ደቂቕ ማዕረ ትገብሮም ሸቶ ኣመዝጊቡ። ጸወታ ድማ ብዘይ ተወሳኺ ሸቶ 1-1 ተዛዚሙ። ኣፍቀርቲ ኩዕሶ እግሪ ብዓቢ ሃንቀውታ ክጽበይዎ ዝጸንሑ ኣብ መንጎ ሲሚንቶን ሓባብን ዝተኻየደ ናይ ዋንጫ ግጥም ድማ ሲሚንቶ ክልተ ዕድላት ሒዛ እያ ናብ ሜዳ ወሪዳ። ቅድሚ ዕረፍቲ ኣብ ዝነበረ ጸወታ ጋንታ ሓባብ ዓብላሊ ጸወታ እያ ኣካይዳ፣ ብዙሓት ንሸቶ ዝኾና ኳዕሳት ድማ ኣባኺና። ቀዳማይ እብረ ጸወታ ብዘይ ዝኾነ ሸቶ ተዛዚሙ። ድሕሪ ዕረፍቲ ኣብ ዝተኻየደ ጸወታ ግን ሲሚንቶ ካብቲ ናይ ቀዳማይ እብረ ጸወታ ዝሓሸ ምንቅስቓስ ብምርኣይ ዓብላልነታ መስኪራ። ከም ውጽኢቱ ድማ መበል 72 ከምኡ ድማ 82 ደቂቕ ብመገዲ ኣሚር ዑስማንን ሳልሕ ኣሕመድን ክልተ ሸቶታት ኣመዝጊባ። ጸወታ ካብ በዓል ሲሚንቶ 2-0 ተዛዚሙ። በዚ መሰረት ጋንታ ሲሚንቶ ሻምፒዮን ፈንቅል ክትከውን ከላ ዋንጫን ወርቂ መዳልያን ተሸሊማ። ጋንታታት ሓባብን ወደብን ድማ ካልኣይትን ሳልሰይትን ብምዃን ተሸለምቲ ብሩርን ነሓስ መዳልያታት ብምዃን ንውድድረን ዛዚመን ኣለዋ። ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም። ሰላም።